ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። ኣነ እግዚኣብሔር ይመስገን ሰላም ይቐንየ ዘለኹ። ከምዚ ኸማይ ድቐኒኹም? ከምዚ ኸማይ ከም እትኾኑ በዓል ሙሉእ ተስፋ እየ። ስራሕ ከመይ ኣሎ? ቤተሰብ ከመይ ኣሎ? ደሓን ዶ ጸቢሕኹም? ደሓን ዶ ቀዊዕኹም? ናብ ናይ ሎማዓንቲ ቪድዮ እየ ሒዘኩም ክሰግር። ኣብ ናይ ሎማዓንቲ ቪድዮ ካብ ንሪኦም ርእሰ ጉዳያት ኣቐድም ኣቢለ ንዳህሳስ ክኾንና ማለት እዩ ክገልጸልኩም እየ። ስታሊንን ሃይለን ብዙሓት ሰባት ኣብ ማሕበራዊ ሚድያ ውግእ ዝናፈቑ እዮም ክብሉ ርእይቶ ክወሃቦም ቀንየሎም። ሰይፉ ዝሓለፉ መዓልትታት ንዩቲናስ ቮት ክትግበረላ ኢልካ ብዝብል ዓሌታዊ ኢኻ ክበሃል ብወገን ተጋሩን ኤርትራውያንን ኣብ ጉዳይ ኣዶናይ ተወቒሱ ነይሩ። ይህን ቪዲዮ ለሴፉ ፋንታሁን ሼር እያደረጋችሁ አድርሱልኝ። ልክ ነው፣ ልክ ነው። ለሴፉ ፋንታሁን አድርሱለት። የዩቲናስ ዝግጅት ከቀረበ በኋላ እንግዲህ የአዶናይ አድናቂዎች ለምን ልጃችን አልቀረበም ሲሉ በሰይፉ በኢቢኤስ ላይ ጠይቀዋል። ሴፍሻ፣ ለምን አንተ ሾው መቅረብ እንደማልፈልግ በግልጽና በክብር ላስረዳህ እፈልጋለሁ። ዛሬ የተናገርከው አሽሙር አሽሙር ነው መሰለኝ። ውፉይ ነብይ እዩ ዝተባሃለሉ ቪድዮ ቅድሚ ሓደ ዓመት ዝበሎ ኣብ ትግራይ ይፍጸም ኣሎ። ምስ ጀነራል ሻዕብያ ተራኺብካ ዋላ ሓንቲ ጥቕሚ ስለ ዘይብሉ፣ ምስ ምግበይ እንድሕር ተራኺብ እንታይ እዩ ክብለኒ ምግበይ? ብጣዕሚ ኣዝዩ ዘገርም ርእሰ ጉዳይ እዩ። ኣብዞም ክልተ መዓልታት ውግእን ወረ ውግእን ናብ ህዝብና ክሰራጨው ከም ዝቐነዩ ንርኢ ኣሎና። ትዲኤፍን ሓራ መሬትን ኢና ዝብሉ ተጋደልቲ ሎማዓንቲ ተኹሲ ተኸፊቱ ኣሎ። ኣብ መንጎ ትዲኤፍን ሓራ መሬትን ዘለዉ ተጋደልቲ ውግእ ተጀሚሩ እናበልኹም ብዙሓት ሰባት ተደራዊሽኩም እዮም። ኣይተጀመረ። ፍንሺ። እዚ ክጅምር እዩ ይጅመር ልብል። ሕዚ ዝረኸብናዮ ሰበር ዜና ኢና ሒዝና ቀሪብና ዘለና። ጦርነቱ ጀምሮታል፣ ምንም ጥርጥር የለውም። ክተት! ውግእ ይትረፈና። ኣብኡ ውግእ ተገይሩ ዝበሃል እውን ሓንቲ ክላሽ ተኩስና ኣይንፈልጥን። ብድሮን ክወቕዑ እንተኽኢሎም፣ እቲ ጸረ ድሮን ኣበይ ኣሎ? እንድሕር ደኣ ንስኻትኩም ነዚ ቻነል እዚ ሓደሽቲ ኮይንኩም፣ ኩሉ ግዜ ዝብለኩም ማለት እዩ፣ ሳብስክራይብ ብምግባር ነዚ ቻነል እዚ ኣተባብዕዎ ኢኹም፣ ወይ ከዓ ናብ ካልኦት ክበጽሕ ሸር ፈለው ብምግባር ሓሳብኩም ግለጹ ክብለኩም እየ ዝደሊ። ነባራት እንድሕር ደኣ ኮይንኩም ድማ እቲ ዝተለመደ ሃናጻይ ርእይቶ እንዳገደፍኩምለይ ኪዱ ኢኹም። ኣዝዮም ብጣዕሚ ደስ ደስ ዝብሉ ትሕዝቶታት ኣሎ እዮም ናይ ሎማዓንቲ ቪድዮ። Let's go! Welcome! Welcome to Shidden Reacts One. Well done and well said። ናብ ናይ ሎማዓንቲ ቪድዮ እንኳዕ ብደሓን መጻኹም ኢለ። እዚ ሓውና ዝብሎ ዘሎ እስከ ንስማዓዮ፣ ንስማዓዮ እቲ ጉዳይ ማለት እየ። ሎማዓንቲ ተኹሲ ተኸፊቱ ኣሎ። ኣብ መንጎ ትዲኤፍን ሓራ መሬትን ዘለዉ ተጋደልቲ ውግእ ተጀሚሩ እናበልኹም ብዙሓት ሰባት ተደራዊሽኩም እዮም። ኣይተጀመረ። ከምዚ ዝበለ ኤኣይ ይበለኒ ጎይታይ ዶ ማለት እዩ። ኤኣይ ይበል ፈጣሪ እምበር ከምዚ ዝበለ የለን። እቲ ማለት ሸኩልካ ዲኻ ነርካ እቲ ሓበሬታ ህፁፅ ከየምልጠኒ ኢልካ ኣመሓላሊፍካዮ ወይ ዳሕራይ ከዓ ፅቡቅ ኣይኮነን እንዲዮም ኢሎምኻ እንታይ እዩ እቲ ሓበሬታኻሲ መሰረት ዘይብሉ ጌርካዮ ማለት እዩ። ክጋገ ይኽእል እዩ። ኣብዚ ጌጋ ስሕተት ከጋጥም ይኽእል እዩ። ግን ኩናት እንድዩ እዚ ንጌጋ እውንስ ቦታ ዘየብሉ ነገር እዩ። ተጀሚሩ ኢልካና ተጀሚሩ ኢልና ኣይተጀመረን ኢልካና ሓራይ። ፍንሺ። እዚ ክጅምር እዩ ይጅመር ልብል። ሕዚ ዝረኸብናዮ ሰበር ዜና ኢና ሒዝና ቀሪብና ዘለና። ጦርነቱ ጀምሮታል፣ ምንም ጥርጥር የለውም። ክተት! ውግእ ይትረፈና። ኣብኡ ውግእ ተገይሩ ዝበሃል እውን ሓንቲ ክላሽ ተኩስና ኣይንፈልጥን። ብድሮን ክወቕዑ እንተኽኢሎም፣ እቲ ጸረ ድሮን ኣበይ ኣሎ? ሓራይ። ውፉይ ዕለት 15/09/2024 ዝበሎ ሕጂ ይኸውን ኣሎ። ኣብ ትግራይ ፖለቲከኛታት እንደ ኣክቲቪስት ክህደኑ ጀሚሮም ይበሃል ኣሎ ማለት እዩ። ብዙሓት ሰባት ነዚ ጉዳይ እዚ ከምኡ እንዳተዛረቡ እዮም ቀንዮም። ማለት ከምዚ ዝበሉ ሰባት፣ ከምዚ ዓይነት ወግዒ ዘውግዑ ኖ ክኸውን የብሉን ገለ ኢሎም ዝዛረቡ ሰባት ክህደኑ ከም ዝጀመሩ ይዝረብ ኣሎ ይብሉና ኣለዉ። ብዙሓት ኣዝዮም ኣዝዮም ዝገርሙ ፍጻመታትን ጉዳያትን እዮም ዝለዓሉ ዘለዉ። ሓቂ ዶ ሓሶት ከዓ ክንርኢ ኢና። ዳርጋ ጥቕሚ ስለ ዘይብሉ፣ ምስ ጀነራል ሻዕብያ ተራኺብካ ዋላ ሓንቲ ጥቕሚ ስለ ዘይብሉ፣ እንታይ እያ ክትመሃር ወይ እንታይ እያ ክትጉዳእ ምባል ከማን ምሓሸና። ምኽንያቱ ጀነራላት ሻዕብያስ ኣብ ኤርትራ እንታይ እዮም ዝገብሩ ካልኩሌት ጌርካ ንትግራይ ምስጋር እዩ። ስለዚ ሕጂ እዚኦም ንናቶም ሰራዊት፣ ንናቶም ግዜያዊ መንግስቲ፣ ናይ ህወሓት ፕሬዚደንት፣ ናይ ግዜያዊ መንግስቲ ፕሬዚደንት፣ ጀነራላት ነናቶም ኣርሚ፣ ነናቶም ኩሉ ነገር ዘለዎም፣ እንድሕር ምስ ኢሳያስ ርክብ፣ እንድሕር ምስ ጀነራላት ሻዕብያ ርክብ ጌርካ፣ እዮብ ሲሳይ ሓሊባይ ረኺብካዮ እንታይ ክብለካ? ምስ ምግበይ እንድሕር ተራኺብ እንታይ እዩ ክብለኒ ምግበይ? ናይ በይንኻ ገፊሕ እስር ቤት ግበር፣ ዘጸገበ ኣእትዎ፣ ናይ በይንኻ መዐለሚ ግበር፣ ናይ በይንኻ ናይ ኮንትሮባንድ መስመር ግበር፣ ናይ በይንኻ ኬላ ግበር፣ ናይ በይንኻ ናይ ደቂ ኣንስትዮ እስር ቤት ግበር፣ ደስ ዝበለትካ ትዕምጽ። ንምግበይ ከማይ ኢሉ ክምውሮ ሓሊባይ ንፊሊጶስ። ኣይ፣ ኣነሲ ሓቂ ክነግረኩም፣ ከመይ ኢሉ ሓደ ሰብ ዝተዛረቦ ኩሉ ግዜ ልክዕ እንዳኾነ ይኸይድ። በቃ የስደምም እዩ ማለት፣ ባህሪኦም ኣጸቢቑ እዩ ተረዲኡ። ምርዳእኻ ዘይተርፈካ ተኾይኑ ባህሪ ደቂ ሰባት ከምዚ ናይ ውፉይ ጌርካ ክትርዳእ ክትክእል ኣለካ። ሓቂ እየ ዝዛረብ ዘለኹ። ከም ናይ ውፉይ ዝበለ ባህሪ ናይ ሻዕብያን ናይ ህወሓትን ዝተረድአ ዝኾነ ይኹን ኣካል የለን። ብፍላይ ከዓ እንታይ እንታይ ክገብሩ ከም ዝኽእሉ ቀዲሙ ፈሊጥዎም። ከምኣ እያ ነይራ። ኣወል ስዒድ ፍር ምስ በለ፣ ምጽእ ምስ በለ ናብ እታ ቦርደር ኣብ ሚድያ መን መን እዮም ዝቃወሙና ምባል ጀሚሩ ነይሩ። እታ ዘረባ እውን ተዛሪበላ ነይረ። ካሊእ ነገር ስልጣነ፣ ምዕባለ፣ ለውጢ ደኣ ይመጽእ እምበር ከምዚ ዝበለ ነገር ብፍጥነት፣ ዋይ ዋይ፣ ከምዚ ዝበለ ደኣ እኮ ብስሩ ድማ ከዓ ቶሎ ቶሎ እዩ እንታይ እዩ ዝበሃል ዝገብር። ቶሎ ቶሎ እዩ ከዓ ዝዋረስ ማለት እዩ። ከምዚ ነገር ከም ተመክሮ ልምዲ ልውውጥ ናይ ምእሳር፣ ናይ ምቕንጻል ወዘተ ገለ ዝበሃሉ ጉዳያት ሕጂ እውን ናብኡ እዩ ተሰጋጊሩ። ዝሕዝን ጉዳይ እዩ ማለት እዩ። ዝሕዝን ፍጻመ፣ ዝሕዝን ትንቢት እውን እዩ። እቲ ትንቢት ከም ትንቢትነቱ ሓቂ ኮይኑ ዝሕዝን። ኣራኽቦ ንዝኾነ ጀነራል ናይ ትግራይ እንታይ ይኽብሎ? በቃ ሃብታማት ዝእሰሩሉ ቦታ ግበር፣ ኣብኡ ከድካ ዶላርካ ተሕድግ፣ ስግረ ዶብ ዝሓልፍሉ ቦታ ግበር፣ ኩሊት ዝሽየጠሉ ቦታ ግበር፣ እንዳ ስጋ። እንድሕር ጀነራላት ትግራይ ምስ ጀነራላት ሻዕብያ ይራኸቡ እንድሕር ሃልዮም ንሕና ክንነግሮም ዝመሃርዎ፣ ዝረኽብዎ ትርፊ እውን ንሕና ክንነግሮም። ሕመቕ ይደቁስ፣ ጥሜት የደቅስ። ብድሮን ክወቕዑ እንተኽኢሎም ተወቒዕና ዲና ስቕ ክንብል? ወዲ መን እዩ መስዋእትነት ክኸፍል? መን መስዋእትነት ክኸፍል ከሎ ኢና ናብ ስጉምቲ ንኸይድ? ንግጠም ኣይኮንኩን ዝብል ዘለኹ ሕዚ። ኣይዳ። ቅንጭ ይብሎም። ወንበር ነቕ ነቕ እንተትብል ኣብ መቐለ ግን ቀውጢ ክትኮን ነይራ። ክትወርዱ ኣለኩም እንተትበሃል ህዝቢ ተሰለፍ፣ መግለፂ ኣውፅእ፣ ብየማን ዶ ብፀጋም ዶ ክበሃል ነይሩ። ወንበር እንትትነቕነቕ እንተላ። ሕዚ ሕዚ እንዳተረዳእና ይኸድ ኣሎ። ንህዝቢ ምሕሳብ እዩ ወንበር እውን ክቕፅል ዝኽእል ባይዘወይ። ሕዚ ሕዚ እንዳተረደእካ ይኸድ ኣሎ ዶ ሓቀይ ዶ? ክርደእካ ክኽእል ኣለዎ። ሕዚ ሕዚ እንዳተረዳእና ይኸድ ኣሎ ኢሉ። ግርም፣ ክሳብ ሕጂ እውን ንሳ እያ ዘይተረዳእትካ ነይራ፣ ናብቲ ናተይ መስመር እውን ክትመጽእ ምዃንካ ይፈልጥ እየ። ኦፍ ኮርስ፣ በቲ ትምህርቲ፣ በቲ ሞያ፣ በቲ ዕድመ፣ በቲ ልምዲ ንስኻ ዝበለጸ ርድኢት፣ ዝበለጸ ግምት ክህልወካ ከም ዝኽእል ርግጸኛ እየ። እንታይ ደኣ ቅንዕና የለን። ቅንዕና የብልካን ኢሉ ኣያ ዘርኣወርቅ ማለት እዩ። ቅንዕና ይጎድለካ። እቲ ቅንዕና ማለት እንታይ ማለት? እቲ ኢንተግሪቲ ማለት እንታይ ማለት እዩ? እቲ ዝበሃል ዘሎ እንዳፈለጥካሲ ናይ ምጉሳይ ባህርያት ገለ እዩ ጥራሕ ክረኣየካ ዝኽእል ነይሩ ወይ ከዓ ንደሓር ክመልሰካ ዝኽእል ነይሩ እምበር ትፈልጥ ኢኻ ከምዚ ምዃኑ። እወ፣ ናይቲ ህዝብና ጉዳይ ዕጥጥ ዘይብሎ መሪሕነት መሊኡ እዩ። ናይ ባዕሉ ጥራሕ ዘሳሲ ማለት እዩ። ዝኾነት ነገር ግን ተተነኺኣ ምስታ ወንበርን ወንበርን ዝተተሓዘት ተኾይና ግን 10 መግለጺ ኣብ ሰሙን ክትሰምዕ ትኽእል ኢኻ። ብዛዕባ እቲ ኣብ ህዝብና ክወርድ ዝኽእል መከራን ሓሳርን ግን ዝዛረብ የለን። ተተዛሪብካ እውን ሓደጋ እዩ። ንምንታይ? ሕጂ ኣካል ጽምዶ እንተዘይኮይንካ ንጽምዶ ክትቃወሞ ኣይትኽእልን ኢኻ። ክትቃወሞ ዘይትኽእል እንድሕር ደኣ ኮይንካ ድማ እቲ ክመጽእ ዝኽእል ሳዕቤናቱ ክተረድእ ኣይትኽእልን ኢኻ። ሶ ብመጀመሪኡ ጀሚርካ ስታይ ኢኻ ትኸውን? ትግለል ኢኻ። ብሓሳብ ኣይኮነን ገሊሉካ ወይ ከዓ እንድሕር ደኣ ነቲ ሓሳብ እውን ከረድእካ ቀሪቡ ክፍትን ኣይክእልን እዩ። መኸተ ይትረፈና። ኣነ ክመኽረኩም፣ ውግእ ይትረፈና። ውግእ ምትራፍ ንኽእል ኢና። ንሕበር እንዶ ሽግግር መንግስቲ ነጣይሽ። ህወሓት ሃም ሓደ፣ 51%፣ 61% ዝበሃል እሞ ሕደግዎ። ከም ሓደ ፓርቲ ይምጻእ። ቶም ሓራ መሬት ለሎን ቶም ትግራይ ለሎን TDF ዘዛትዩ፣ ቶም ኣብ ፖለቲካዊ ወገንተኝነት ጥብቕ ዝበሉ ኣብ ሓዲኡ ለለዉ ኣጽኒሕና ናብ ፓርቶም ክኣቱ ጌርና፣ እቲ መንጎኛ ዝኾነ ናይ ጸጥታ ትግራይ ይሓሉ። ትካል ንህነጽ። ኣንቶ ታዩ ትካላት ንዓነው ነቁ። እዚ ኮርን ካብ ኮርን ላዕሊ እኮ ካብ ናይ ጣብያ ቤት ምኽሪ ጀሚሩ ክሻብ ናብ ዞባ ክሻብ ናብ ክልል እኮ ኣፍሪሱ እኮ እዩ። ትካላት ኣፍሪስካ ዶ ትካል ይህነጽ እዩ? እሞ እቲ ናይ ህወሓት ካቢነ እዩ። ኣፈላላይ ስለ ዝፈጠሩ እዩ እቲ ወስታይ። ስለዚ ንሕና እንታይ ንብልና? መፍትሒ ኣለና ሕዚ ምስ ሻዕብያ ኮንካ ንብልጽግና ብምውጋእ፣ ምስ ብልጽግና ኮንካ ንሻዕብያ ብምውጋእ ናይ ትግራይ ጸገም ኣይፍታሕ። ሕዚ እውን ኩሉ ትግራዋይ ነምጸዮ፣ ንዛተ፣ ገለልተኛ ትካላት ንህነጽ። ጀነራል ገብረ ጻድቃን ይርድኦ ኣሎ እቲ ሓሳብ። ንሱ እውን ባይዘወይ ዘይፈልጥ ኣይኮነን፣ ይሰምዕ ኣሎ። ሓቁ እዩ። ብፍላይ እታ ትካል ንህነጽ፣ እታ ኢንስቲቱሽናላይዝ ንግበሮም ነገራት፣ ፍትሒ ኢንዲፐንደንት ክኸውን እንተኾይኑ፣ ካብ ዝኾነ ኢንተርፊረንስ ወጻእ ክኸውን እንድሕር ደኣ ኮይኑ፣ ኢንዲፐንደንት ኮይኑ ኣክት ክገብር እንድሕር ደኣ ኮይኑ፣ ትካላዊ ኣሰራርሓ እንተተሃኒጹ ጥራሕ እዩ። ገለ እዚ ሓቂ፣ በቃ ሓቂ እዩ። ክነግረኩም ወድዓዊ ሓቂ እዩ። ኣብ ዓድና ጥራሕ ዝምኮር ኣይኮነን፣ ኣብሶሉት ትሩዝ ዳርጋ ሎጂካል እውን። ከምዚ እንተኾይኑ እዩ ነገራት ኣብ ውልቀ ሰብ ፍርዲ፣ ኣብ ውልቀ ሰብ ክሪቲክ ጥራሕ እንተይተመርኮሰ፣ ኣብ ሞብ ጀስቲስ እንተይተመርኮሰ ፍትሒ ክነግስ ዝኽእል። ፍትሒ እንተሎ ከዓ ሰላም ኣሎ ባይ ዲፎልት። ባይ ዘ ወይ፣ 99% ዝኸውን ናይ ዓለም ጦርነት ወይ ከዓ ኲናት፣ ኲናት ማለት እዩ፣ መበገሲኡ፣ መልዓሊኡ ፍትሓዊ ዘይኮነ ናይ ጥቕምታት ክፍፍል እዩ። ካሊእ ነገር የብሉን። ፖለቲካ ኬዝ ገለገለ ዝበሃል ነገር የለን፣ ሓሶት እዩ፣ ምጭብርባር እዩ። እንታይ እዩ? ዲስትሪቢዩቲቭ ጀስቲስ፣ ኢኩዊቲ፣ ፍትሓውነት ተዘየልዩ በቃ ኩሉ ግዜ ውግእ ኣሎ ኣብ ዝኾነ ይኹን ዓለም ማለት ኣብ ዝኾነ ይኹን መሬት። እዚ ትሩዝ እዩ፣ ፋንዳሜንታል ትሩዝ። ምኽንያቱ ኣነን ሓወይን ሓንቲ እንጀራ ኣለ ኣብ ገዛና፣ ማዘረይ ክተቕርብ ምልእቲ ሓንቲ እንጀራ ንሓወይ ሂባቶ፣ ኣነ ጾመይ ክሓድር ስቕ ኢላ ኣይርእዮን ዋላ ሓወይ ይኹን 20 ግዜ። በቃ እዚ ሓቂ። እዚስ ምስ እንታይ ዝበሃል፣ ምስ ክተመዛዝኖ ንባዕሉ ከምዚ ኢልካ ክትድቅስ ገለገለ ክትግደም ኣይትኽእልን። በቃ እዚ ፋንዳሜንታል ትሩዝ ዝበሃል ነገር ኣሎ ኣብ መሬት። ሰብኣዊ ባህሪ ምስኡ ዝኸይድ እዩ። በቃ ንዓይ በሃላይነት ኣለዎ ኣብ ውሽጡ ሰብሲ። በቃ ንእሽትለይ ዝኾነት ነገርስ ንበይኑ ህይወት ክትቅፅል ኣለዋ ዝብል እማመ ኣተሓሳስባ ኣለዎ እዩ። እዚ ጉዳይ እዚ ካብ ፍትሓዊ ክፍፍል ጥቕሚ፣ ፍትሓዊ ክፍፍል መሪሕነት ስልጣን ማለት እዩ፣ ፍትሓዊ ክፍፍል መሓውር፣ መዋቕር፣ ቦታታት፣ ፖዚሽናት ገለ እንድሕር ደኣ ተገይሩ፣ ዋላ ሓደ ሰብ ንዓኻ ዝዋግኣካ ኣካል እኮ የለን። በቃ ተወዲኡ፣ ዕርፍ ኢኻ ትብል። ጎቢጥካ ጎቢጥካ ሒዝካ መወዳእታ ኣይትዋግኡን እናበልካ፣ እሞ ከምዚ ኢልኩም ተተቃዊምኩምኒ ክኣስረኩም እየ እንዳበልካ እንድሕር ኮይንካ፣ ሱቕ ኢልካ እቲ ሓደ ይጎይ እቲ ሓደ የጓይ ትነብር እምበር፣ ከም ከልብናን ጨዋን ድሙን ገለን ዋጋ የብሉ። ካሊእ ፍታሕ ዝመጽእ የለን። ሕራይ፣ ብጣዕሚ ዘሕዝን፣ ባዕልኻ ንባዕልኻ። ኣብ ትግራይ ውሽጢ ኢኹም እኒኤኹም ማለት እዩ። ኣብ ትግራይ ውሽጢ እዩ ዘሎ ሓይልና። ኣብኡ ውግእ ተገይሩ ዝበሃል እውን ሓንቲ ክላሽ ተኩስና ኣይንፈልጥን። ካልእ እዚ ናይ ድሮን ገለ ዝተባህለ ሓንቲ ቁምብላ ተኩሱ እዩ እቲ ናይ ብልፅግና መንግስቲ። ንሕና እውን ባዕልና ክመፁ ኢና እንደልዮም፣ ኣሕዋትና እዮም፣ ምሳና ዝነበሩ እዮም፣ ምሳና ዝደኸሙ እዮም፣ ምሳና ዝቆሰሉ እዮም፣ ኩሉ ነገር ንትግራይ ዝገበሩ እዮም። ኣነ እዚ ነገር እዚ ናይ ኮነ ኢሉ ናይ ፖለቲከኛታት ነጋዶ ፀረ ህዝቢ ትግራይ ዝኾኑ፣ ህዝቢ ትግራይ ክቐስን ዘይደሊ ሓይልታት ምዃኖም ክርድኦ ኣለዎ። ብተጨባጭ ሓንቲ ውግእ ዝተጀመረት የላን፣ ሓንቲ ጥይት እውን ኣይተተኮሰትን ኢለካ ኣለኹ። ሰብ እውን እዚኣ ክፈልጥ ኣለዎ። ኣይኣምንን ዝበለ ከዓ መፂኻ ኣብ መሬት ምርግጋፅ ቀረባ እዩ። ኣብ መሬት ትግራይ እዩ ዘሎ። መሬት ትግራይ በቃ መሬትና እዩ። ፅባሕ መሬትና እዩ፣ ሕጂ መሬትና እዩ። ኣብ መሬትና ኢና ዘለና። ኣብ ናይ ዓፋር መሬት ኣቲና መዳፍዕ ተኩሶም፣ ፅዒኖሞ ዝነበሩ ተቓፂሎም፣ ገለመለ መዓት ነገር እዩ። እዚ ሓሶት እዩ። ኣብ መሬት ምርጋፅ ይከኣል እዩ። ካብ መጀመሪኡ ንሕና ኣብ ትግራይ ውግእ ንምግባር ምስ ተጋሩ ንምውጋእ ፕላን የብልናን። ምክንያቱ ንሕና ዝወፃና ኣብ ትግራይ መንበሪ ስኢኖምና፣ ኣብ ትግራይ ተዛሪብና ክሰምዐና ዝኽእል ሰብ ስኢንና፣ ምዝራብ ሓጢኣት ኮይኑ፣ ንምዝራብ ድማ እስር ቤትን ምስዳድን ስምን ኮይኑ፣ ተንኾልና ኢና ወፂና እምበር ንዋግኦ ሓይሊ ፀላኢ ኣብ ትግራይ ስለ ዘሎ ኣይኮነን። ኣብ ትግራይ ንዋግኦ ሓይሊ የለን፣ ከም ፀላኢ ዝፈረጅናዮ ሓይሊ እውን የለን። ፀላኢና ንብሎም እውን ውሑዳት እዮም። ስለዚ ንሕና ናብ ትግራይ ክንኣቱ ከለና ንሶም እቲ ዝነበሩና ናይ ዓፋር እንትመፁ ከለዉ ኢና ዘይርናናዎም። ምክንያቱ ኣብ ዓፋር እውን ክንዋጋእ ስለ ዘይብልና ዘይርና ናብ ናይ ትግራይ ቦታ ኣቲና። ጀነራል፣ ናበየኖት ከባብታት ኢኹም ኣቲኹም? መዓዝ ኢኹም ኣቲኹም ዝብል ንገረኒ። እዚ ሚስጥር እዩ፣ ወታደራዊ ሚስጥር። ከምዚ ኣለኹ ክብል ኣብ ወታደራዊ ሚስጥራት ዘይዝረቡ ዘረባታት ኣለዉ። ንሕና ሓደ ውሕዳት ኢና፣ ንዎ ተዋጋእቲ ኢና። ንሕና ሓይሊ ሶም ይሃድኑና ኣለዉ እዮም፣ ተሃደንቲ ኢና። ስለዚ ኣብዚ ቦታ እዚ እኒኦሞ ንሕና ኣብዚ ሄደና። ሲቪል ኔርካ ስኢልካ ቦግ ኢልካ ጋዜጠኛ ክትኮን ከለኻ፣ ባይዘወይ ትሕቶ ተመችኒ። ኣበይ ከባቢ ትርከቡ? ኣበይ ኣለኹም? መዓዝ ኸ ኢኹም ናብኡ ሓሊፍኩም? መንግስቲ ነው ያዘ ዝበለ እንታይ መዓት እግዚኣብሔር እዩ። እሺ፣ ከምዚ ዓይነት ሕቶ እውን ትሕተት ትኽእል ኢኻ ማለት እዩ። ኤኒወይስ፣ ዝገርም እዩ እቲ ሕቶ። ዝኾነ ይኹን ውግእ ኣየካይድናን፣ ዝኾነ ንሕና እውን ናብ ዓፋር ከይድና ዘይኮነሲ፣ ናብ ትግራይ ኣቲና ዘይኮነስ፣ ናብኡ ምስ መፁና ዘዊርና ኢና ናብ መሬትና ኣቲና እዩ ዝብል ዘሎ። ሓቂ ድዩ ሓሶት? ኣካል ናይቲ ሓበሬታ ደኣ ጌርኩም ውሰድዎ። ሓቅነቱ ክረጋገጽ እዩ። ኣብ ቀረባ እዋን ፍሉጥ እዩ ክወጽእ ስለ ዝኾነ። ናቱ ሂብዎ ነዚ ሓፋር ህግደፍ። እሺ። ዋ፣ ሜሮን ከ ክተት ትብል ቀኒኻ? ናበይ ክኸትት? ክተት ትብል ቀኒኻ እኮ ሜሮን ኢኻ። እስኻ ደኣ ምንታይ ተቃዋማይ? ሓፋር ናይ ኢሳያስ ኩርኩር ደኣ እምበር፣ እስኻ እምበር ከምዚ ናይ ኣወል ስዒድ ዘሎ ማድረጋ እስኻ ኢኻ። ኣብ ስደት ኮይንካ ህዝባዊ ግንባር፣ ህዝባዊ ግንባር ንበረለይ ትብል ኣብዚ ኣብ ሶሻል ሜድያ ኮይንካ እኳ ሜሮን ኢኻ እምበር፣ እንታይ ጌርካ እስኻ ሜሮን? ንመን ኢኻ ተቃዊምካ ትፈልጥ? ንደንበ፣ በጀካ ንደንበ ተቃወምቲ፣ እስኻ ቃልሳ እኳ ንደንበ ተቃወምቲ ኢኻ ትሃርም እምበር፣ እንታይ ኣለካ እስኻ ሜሮን ትገበርካዮ እስከ ንገረኒ። ሜሮንስ እንታይ ዓቕሚ ኣለካ ንሰባት ከተናሹ እዚ? እንታይ ግንባር ወሪዶም፣ ኣብ ከምዚ ኮይዶም፣ እንታይ ይምልከተካ? ኣበየናይ ውድብ ኣለኻ ሳ እንታይ ይምልከተካ? መን ኢኻ ሜሮን? ንእስያስ ተቃዊምካ ትፈልጥ? እሞ ንእስያስ ትቃወሞ ተኾንካ ኣብ ባይታ ውረድ። ኣሕዋትካ እዮም ባይታ ዝወርዱ ዘለዉ። ተኾንካ ዘይድግፎም። ኣብ ገዛኻ ኮንካ፣ እወ፣ ነተቃዋማይ ንእስያስ ከም ዝገብረ፣ እወ፣ G15 ተኣሲሮም፣ እወ፣ ከምዚ ኮይኖም፣ ኣስቴር ኩሰት ተኣሲራ። ባይታ ውረድ። ኣብ ጀርመን ኢኻ ኣይኮንካን፣ ኣነ ተቃዋማይ እየ ትብል። ኣብ ባይታ ውረድ፣ ሰብኣይ እንዲኻ፣ ስረ ዕጠቕ። ባይታ ውረድ፣ ተቃለስ። ሜሮን፣ ኤኒወይስ፣ እንታይ ተረዲእኒ፣ ሜሮን እውን ልቢ ዕብዮ ኣሎ ማለት እዩ፣ ሰፊሑ ኣሎ ማለት እዩ። ናይ ሜሮን እንታይ እዩ ዝበሃል፣ ናይ ሓሳብ ምትእንጋድ መጠኑ ሰፊሑ። ከምዚ እዩ በቃ ማለት ክርዳእካ ተሎ ሓውካ ምዃኑ ሓፍትኻ ምዃና ብዝርብ ምእማን ገለ ዝበሃል ነገር ክርዳእካ ተሎ ንሱ ክዛረብ እዩ፣ ንስኻ ከዓ ክትሰሚዕ ኢኻ። ኣንውሕ ኣቢልካ በቃ ምእማት ማለት እዚ እዩ፣ ሓቢርካ ምዝራብ ማለት እዚ እዩ። Keep it up. Anyways ኣገና ኢለልኩም ኣለኹ። እቲ ሓሳብኩም ምስምማዕ ንባዕሉ ዓርሱ ዝኸኣለ ፍርቂ እንታይ ይበሃል እዩ? ፍርቂ ምርድዳእ እዩ። ኣብይ ጦርነቱን ጀምሮታል፣ የTDF መልስ ምን ይሆናል ዝብል ጉዳይ ኣሎ። እስኪ ንስማዕ። ጦርነቱ ጀምሮታል። አሁን ምንድን ነው? የምላሽ ጉዳይ ነው። ምላሽ የመስጠት ጉዳይ በምን ይመሰረታል? የዝግጁነት ጉዳይ ነው። አሁን ተዘጋጅተናል የሚል፣ ይሄ ተዘጋጅቻለሁ ብሎ ነው አሁን እየተነኮሰ ያለው። አንደኛ የዝግጁነት መልስ ነው። እኔ በቃ ማድረግ እችላለሁ ብሎ ያደረገው ነው። በትግራይ በኩል ዝግጁ ነን፣ ምላሽ ለመስጠት ዝግጁ ነን ካሉ ሪስፖንድ ያደርጋሉ። ካላሉ ግን አብይ አህመድ በቀደደላቸው ቦይ መፍሰስ አይፈልጉም። ሁለት ተሰውቶናል፣ አምስት ተሰውቶናል፣ 10 ተሰውቶናል፣ ድሮን መጥቶናል ብለው እነሱ ዝም ብሎ ዘው ብለው በአንድ ቀን አንድ ሳምንት ጊዜ እንፈልጋለን፣ 2 ሳምንት ጊዜ፣ አንድ ወር ጊዜ ወይም ምን መተኮስ አንፈልግም ብለው ከወሰኑ፣ ካልወሰኑ በስተቀር ጊዜያቸው በራሳቸው ፔስ ካልሄዱ በስተቀር አብይ አህመድ ድሮን ሄዶ በደንብ አድርጎ ራሱ አስጀምሮ ኢኒሼት አድርጎ የሚያስገባቸው ሊኖር አይችልም። ጽቡቕ ሓሳብ እዩ። ከምኡ እወ ብስምዒት ኣይኮነን እዩ። ተረዲእኒ ኣለኹ። ቀጸልና። የዩቲናስ ዝግጅት ከቀረበ በኋላ እንግዲህ የአዶናይ አድናቂዎች ለምን ልጃችን አልቀረበም ሲሉ በሰይፉ በኢቢኤስ ላይ ጠይቀዋል። የኛ ሀሳብ ሁሉም እየመጡ ምረጡኝ እንዲሉ እድል ማመቻቸት ነው። ስለዚህ አታስቡ፣ እስከ ዝግጅቱ መጨረሻ ድረስ የተመረጡ ቲክቶከሮች እየመጡ ምረጡኝ ይላሉ። በነገራችን ላይ አዶናይን እንዲመጣ ግብዣ ቀርቦለታል። መጥቶ የምረጡኝ ቅስቀሳ ማድረግ ይችላል። እኛ ዩቲን ያቀረብነው በምስራቅ አፍሪካ ስለታጨች ነው እንጂ ይሄ ቤት የሁሉም ቤት ነው አይደል እንዴ? አንዳንዶች ሰይፉ ዘረኛ አሉ። ሰይፉ ዘረኛ ነው። ሐረር ተወልደ፣ ታዲያ ትንሿ ኢትዮጵያ ውስጥ ተወልደ ዘረኛ መሆን በጣም ይከብዳል። እኛ ይሄ ፕሮግራም ማለት ትንሿ ኢትዮጵያ ነች። ከየትኛውም ቦታ ጥሩ ነገር የሰሩ ሰዎች መጥተው የሚነግሱበት ቦታ ነው። እውነት እኔ ዘረኛ ነኝ። በነገራችን ላይ አንዳንዶች ለምንድን ነው ከትግራይ ክልል ኧረ እንግዳ የለም እንዴ? ብዙ ቀርበዋል እኮ። አብርሃም ገብረመድህን፣ ኤፍሬም አማረ፣ ሰላማዊት ዮሐንስ፣ ዳዊት አለማየሁ፣ መስፍን ብርሃኑ፣ ከትግራይ ክልል ሰቃይ ተማሪዎች ግን ደግሞ እዚህ ቦታ ላይ ሲመጡ ጥሩ የሰሩ መሆን አለባቸው። እናንተ አምናችሁበታል፣ ይወክለናል፣ ስነ ምግባሩ በጣም ጥሩ ነው ካላችሁ እኛም ግብዣ አቅርበናል። በነገራችን ላይ ሴፊሻ፣ ለምን አንተ ሾው መቅረብ እንደማልፈልግ በግልጽና በክብር ላስረዳ እፈልጋለሁ። አንደኛ ነገር በአካል ይህ ጥያቄ ለመጠየቅ መጀመሪያ ሰላምታ ስልክ አንደኛ በክብር አላወራኸኝም፣ ችላ ብለኸኛል። It's okay, maybe ቢዚ ሆነ ሊሆን ይችላል፣ ወይም ሌላ ሀሳብ ኖሮ ሊሆን ይችላል። በጥሩ ነገር እንውሰደው። ሁለተኛ ጊዜ ከመኪና ወርጄ፣ መኪና ውስጥ ነበርክ አንተም፣ አክብሬ መጥቼ ሴፊሻ እንዴት ነህ ሰላም ነው ወይ ብዬ ጠይቄ፣ ዲቻ ቦይስ የሚባሉ ልጆች አሉ ከኔ ጋር ናቸው እና ወደ አንተ ኢንተርቪው ቀርቤ እነሱ ሰው እንዲያውቃቸው እፈልጋለሁ፣ ትንሽ ድጋፍ እንዲያገኙ ብዬ ጠይቄ ነበረ። የሰጠኸኝ መልስ ዝም ብለህ ነበር ያለፍከኝ። ኦኬ፣ ችግር የለውም። ሶስተኛ ጊዜ ማናጀርህ ስልኬን ከሌላ ኢንፍሉዌንሰር ጠየቀ። ከዛ ያ ኢንፍሉዌንሰር ደግሞ እኔ ጋር ደወለልኝና ማናጀር እየፈለገ ነው የሰይፉ አለኝ። ኦኬ፣ ለምን እጠብቃለሁ እስከሚደውል? ራሴ ወዲያውኑ እደውላለሁ። ደወልኩኝ። ከዛ ማናጀር ያለኝ አሜሪካ እንዳለክና ስትመለስ ደግሞ ስኬጁሎች እንዳሉክ ነው። ዊች ይገባኛል። ይሄም ሪስፔክትፉል፣ ቢዚ የሆንክ ሰው እንደሆንክ እርግጠኛ ነኝ። ትልቅ ነገር ነው ያንተ ሰይፉ ሾው ማለት ነው። በጣም ሪስፔክት አደርገዋለሁ። ግን ከዚህ ሁሉ የደበረኝ ነገር ምንድን ነው? ከዚህ ሁሉ የደበረኝ ነገር አይ ቲንክ ዛሬ የተናገርከው አሽሙር ነው መሰለኝ። አይ ቲንክ አሽሙር ነው። አየህ፣ እኛ ሰዎች ስንባል መጥፎ የሚባል ሳይድም አለን፣ ጥሩ የሚባል ሳይድም አለን። ችግሩ ሁላችንም ነጭ በግ እንደሆንና ምንም ጥፋት እንደሌለን ገመና እንደሌለን ስለምናስመስል ነው እንጂ የኛ ገመና ቢሸት ኖሮ ከቤት አንወጣም ነበር። ግልጽ ሆኜ ልንገርክ፣ ችግሩ እኔ ገመናዬን አካፍላለሁ። ይህ ገመና የማካፍለው ደግሞ ዝም ብዬ ስድ ሆኜ ለመታየት ሳይሆን በዛ ተመሳሳይ ገመና ታስረው ራሳቸው ሊያጠፉ የቀረቡ በጭንቀት ያሉ ሰዎችን ለማዳን ስል ነው ገመናዬን ያካፈልኩት እንጂ ጅል ሆኜ አይደለም። እና ዛሬ የተናገርከው ንግግር ደግሞ ይህ ገመናን እያነሳ ነበረ፣ which is እነዚህ ቃላቶች ማለት ነው። ይህ ገመና ተጠቅመህ ደግሞ እንደኔ አይነት ያሉ ሰዎች ከሚዲያው ገሸሽ ማለት እንዳለባቸውና መደነቅ ወይም ከፍ ከፍ ማለት እንደሌለባቸው መልእክት አድርሰሃል። So ችግሩ ምንድነው መሰለክ ሰይፉ፣ የተናገርከው ነገርና ተግባርክ አንድ አልሆነም። ምክንያቱም በገመና ገመና ከሆነ ወይም ደግሞ በጥሩነት ከሆነ፣ በነጭ በግነትና በእኔ ጥሩ ነኝ ምንም ጎደሎነት የለኝም ከሆነ ዮናስ ወይም ደግሞ ዮኒ ማኛ ወደ ኢንተርቪው አታቀርበውም ነበረ። ምክንያቱም እሱ ብዙ ሰዎችን እየሰደበ ሃይማኖትንም ይሁን በፖለቲካም በብዙ ነገር ሰዎችን እየጠላና እያወዳደቀ የኖረ ሰው ነው። ግን አይ ቲንክ በጥሩ እናስበውና ዮኒ ማኛ አንተ ወደ ሾውክ የጠራኸው ጥሩነቱን በማየት ነው ብዬ አስባለሁ እንጂ ያ መጥፎ የሚባለው ያ ገመና ወይም መጥፎ የሚባለው ሳይዱ ብታየው እንዴት አድርገህ ታመጣዋለህ? ግን ጥሩ ነገሩ አይተህ ወደ ሾውክ አቀረብከው ማለት ነው። ችግሩ ግን እኔ ላይ እሱ ነገር አላደረግም። You know, I think ያ ሁሉ ጥሩ ያደረግኩት ነገር ሳታይ ያቺ ትንጥየዋ ገመና ያልካት ነገር ጠርተክ የተናገርከው ነገር ተናግረሃል። So ምን ልልክ ነው የምፈልገው፣ ወደ አንተ ሾው መቅረብ የማልፈልገው ሳላከብርህ ቀርቼ ሳይሆን ወይም ሳልወድህ ቀርቼ ሳይሆን፣ ኦፍ ኮርስ እወድሃለሁ፣ አከብርሃለሁ፣ እያየሁህ ነው ያደግኩት። ግን የተናገርከው ነገር ደስ አላለኝም። You know፣ ከጥሩነቴ መጥፎነቴ መርጠክ ስላየክ ደብሮኛል። ኣይ፣ ጽቡቕ ሓሳብ እዩ ዝሮ ዝሮ ማለት እዩ። ዓሌታውነት ከም ዘለዎ ኮይኑ፣ እቲ ካልኦት ቃላት ናይዚ ሰብኣይ ከም ዘለዎ ኮይኑ ኣለዎ። ኢሬጉላሪቲ ማለት እዩ። ምዕሩይ ኣይኮነን፣ ግን ከም ዘለዎ ኮይኑ ከምዚ ዓይነት ናይ ምድዓስ ዘረባ ምዝራብ እውን ክመጽእ ተደልዩ ክመጽእ እዩ ኢሉ ንኣዶናይ እውን። ዞሮ ዞሮ፣ whatever the case፣ ናይ ሎማዓንቲ ቪድዮ ነዚኣ ትመስል። ሎም ቅነ ክኾነልኩም ከኣ እምነ። ደሓና ቀንዩ፣ ጽጽቡቕ የስምዐና። ቻው። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።